መዓልታዊ ህይወት ኣትየ ንኽልቲኦም። Remake Reaction. ከመይ ኣለኹም ክቡራት ተዓዘብቲ? Welcome back to my channel. ቫልተር በሃል ወይ ሪመይ ይፅዋዕ ማለት እዩ። ሎማዓንቲ ፍልይ ዝበለት ሪኣክሽን ክገብር ናይ ሳሙኤል ገብረስላሴ ኣክተር እዩ። እዚ ትፈልጥዎ ተኢኹም እዚ ማለት እዩ። ናቱ ኢና ክንርኢ። ክንደይ ወረ ሰሚዕኹም ትኾኑ ኢኹም ብዛዕባኡ፣ ክንደይ ሰባት ተዛሪብሉ፣ ነሽነሽ ተዛሪብሉ ኣይረኣኽዋን። ብዙሓት ደሓን ተዛሪቦም እዮም፣ ደሓን እቶም ዩቱበር፣ ኣነ ዝረኣኽዎ ማለት እዩ። ኣነ ከዓስ እንታይ እቲ ፀገም መፂኡ ዘሎ፣ እዚ ወዲስ እንታይ ፀገም ኣጋጢሞ ክኸውን ገለመለ፣ ምናልባት ሓግዞ ይብል ገለመለ ግን ናይ መረብ ስእሊ ርአ። ሽዑ ገሪምኒ። እንደገና ናቱ ሰበይቱ ነበረት ከዓ፣ ነበረት እያ ወላ ኣላ እንደ I don't know፣ ኣይፈለጥኒ። ግን ናቶም ከዓ ሪኦምና። ሕጂ ኣነ ገሪምኒ። So ባዕለይ ክሪአ እንታይ ከም ዘጋጠመስ በቃ ክንርኢ ኢና ማለት እዩ። ቅድሚ ምጅማርና ሳብስክራይብ ግበሩ፣ ላይክ ግበሩ፣ ንሓውኹም ስፖርት ክገብሩ ናብ ካልእ ደረጃ መታን ክበፅሕ። ንኺድ ንርኣያ። ሰላም ሰላም፣ ኣብ ርሑቕን ቀረባን ትርከቡ ተኸታተልቲ መደብ ቤላ ሚድያ። ናይ ሎሚ ዕዱም ጋሻና ድማ ስነ ጥበበኛ ሳሙኤል ገብረስላሴ፣ ደራሲ፣ ዳይሬክተር፣ ተዋሳኣይ። ሓፍቲ ኣብዚኣ ከለኹ ውስኸልኪ። ሃለቃ ገለ ከዓ ትፍትን ነርካ ኢኻ እኮ መስለኒ። በዚ ፃዕዳ፣ በዚ ፀሊም፣ በዚ ፃዕዳ። ሕጂ ሰብኣይ ማርያ ኣጎሪሓ። ኣቦ ኢልዎም እቲ ወዲ ቀምቃማይ ጀሚሩ ነበረ ማለት እዩ። ሕሳብ ኢልዎም ሲ፣ ዋ፣ ጡጥ ሸይጠ ክመፅእ እየ ዝወዲ። ብጀነራል ጅምር ምሽ? ካብ ጀነራል ሜዲዩም፣ ካብ ሜዲዩም ከዓ ክሎዝ ኣፕ። ነታ ጓል ሓቂፍያ፣ ነታ ዓርከይ ዝነበረት ክሕፀያ ገለ ድሓስብ። ሓቂፍያ መፅእ እሞ የዕልላ፣ የኾልሳ። ጀነራል እያ እዚኣ፣ ንምለስ። ካልኣይቲ ገለ። ሕጂ ሓደ ዓርኪ ኣቦይ ነይሩ፣ ጆን ዝበሃል፣ ምውሓጥ ኣብይዎ። ንምንታይ ይዛረብ ዘሎ ጀነራል ሕጂ? ተፃዊርዋ። ሜዲዩም ቁሩብ ብዓቕሊ ሰጊርዋ። ክሎዝ ኣፕ ግን ክትፃወር ኣይከኣለን። ካሜራ ተተኺላ ኣላ፣ ምፅእ ኢሉ ሕነቆ ብክሳደይ። ኣታ ተኾንካ፣ ድልድል ከዓ መዓት እዩ። ኢታ ተኾንካ፣ ኣቦኻ ከምኡ ይነበረ ናታ ድርባይ፣ ንባርባኻ ተፅርፍ፣ ፊልም እዩ፣ ፊልም ይፈልጥ፣ ገለ ይፈልጥ፣ ዓለም ከተፅርፍ ስኻ። እንታይ እዚ? ብዙሕ ሰብ እዩ ዝሓቶ እዚኣ ሓቲትና። ንኩሎም ሽሞም እኳ ክንጠቕሶ ተደይከኣልና፣ እታ ሕቶ ግን ኣቕሪብናያ ኣለና ማለት እዩ። ምስ ውሪቲ ስነ ጥበባዊት መረብ እስጢፋኖስ ሓዳር ጀሚርካ። ምስ በዓልቲ ቤት What? What? ሓዳር ጀሚሩ ምስ መረብ? My God. እንታይ? ሓዳር ጀሚሩ ናይ ብሓቂ ድዩ? እንታይ ክትብል እያ እታ ሰበይቲ ሕጂ ትፈልጥ ድያ ኮይና? ትፈልጥ ኮይና ፀገም የለን። እንድሕር እታ መረብ እንድሕር ተዘራሪባ እታ ገለ መለ። ከምኡ ተኮይኑ ፀገም የለን። ግን ዘይትፈልጥ ተኮይና እንደገና ንመረብ እንታይ ይስምዓ? ንሰበይቱ ከ እንታይ ይስምዓ? ነታ ዝነበረት ወይ I don't know። ካ መሓዛኣ ዝነበረት ሓዳር ብምግባር መሓዛኣ ከዓ ነይራ። እንታይ ይፋለጡ እዮም ጥዑይ ገይሮም። ስምዒት ትፈጥረልካ? እዋ፣ ፅቡቕ እዩ። ካብ ዝተፈላለዩ ሰባት ኢኺ ኢልክያ እዛ ሕቶ፣ ምሽ ሓቂ? ብዙሓት ስለ ዝኾኑ ክፅውዖም ኣይክእልን እየ። እታ ሕቶ እንታይ እያ ትብል? ንስነ ጥበባዊት ሳሊና ገብረሃንስ ኣብ ዝሰማዕናዮ ኢንተርቪው ንሳ ብዘይፍላጣ ምስ ሓዳረይ ኣለኹ እንዳበለት። ብዘይፍላጣ፣ bro፣ ብዘይፍላጣ ከምኡ ክትገብራ? Man, man. What? ገዲፍካያ ከም ዝተመርዓኻ እያ ትብል እታ ሕቶ። ስለምንታይ ኢኻ ንሳሊና ጠሊምካያ? Bro፣ ጠሊምዋ። Oh my God. Bro፣ ክሓስብ ኣይከኣልኩን ካልእ ብእውነት። Man። ሕጅስ ብዘይ ፍላጣ እያ። መረብ እንታይ ክትብል እያ? ማይ ጋድ፣ ካልእ እንታይ ሽዑ ኸ? ወል እዚኣ እያ ነይራ። እዚኣ እያ ክሰምዕ ኢለ እየ ዝኹሉ። ዋይ፣ ኣነ ከዓስ ገለ ፊልም ገለ ክሰርሑ እዮም ገለ ይብል ሰምዒ። ከምኡ እዩ ትርድእቲ ነይሩ። ብዘይ ፍላጣ ኢኻ እዚ፣ ሜን። ግን ደሓን፣ ኤይ፣ 2021 ካብዚ ንላዕሊ ክጋጥም ይኽእል እዩ። See you next time. ሓድሽ ተኾንኩም ሳብስክራይብ ግበሩ በጃኹም፣ ላይክ ግበሩ ንሓውኹም። See you next time. Bye.